صلاة الله تغشى المستطيع، بعد كماله النور السطيع. ربيع في ربيع في ربيع، بميلاد العلي القدر الرفيع. صلاة الله تغشى المستطيع، بعد كماله النور السطيع. እዛ መዓልቲ መውሊድ ኣነቢ ሰለላሁ ዐለይሂ ወሰለም ዘርእስታ ድራማ ኣብቶም ናይ ደምዳሚ ነቢያትን ልኡኻትን ኣላህ ኢሉ ረቢ ሱብሓነሁ ወተዓላ ዝለኣኾም ሰይዱና መሓመድ ሰለላሁ ዐለይሂ ወሰለም ቅድሚ ምውላዶም ምስ ተወለዱን ዝነበርዎ ኩነታት፣ ባህርያቶም፣ ኣተኣላልያ ደቂ ደቆም፣ ክብርቲ በዓልቲ ቤቶም፣ ዘኽታም፣ ከምኡ እውን ደቂ ኣንስትዮን ካልእን ብጭልፋ ካብ ባሕሪ ታሪኾም እተዘንቱ ድራማ እያ። ኣብዚ ዘለዉ ባህርያት ዓብዱራሕማን ኡስታዝ ወይ መምህር ናይ ኸልዋ ቁርኣን ኣልከሪም ኮይኑ፣ ምስ በዓልቲ ቤቱ ሶፊያ ሸውዓተ ቆልዑ ወሊዶም ኣብ ሓዳሮም ዝነብሩ ሰብ ሓዳር እዮም። ስለዚ ነዛ ሓጻር ድራማ ክትከታተሉ ናባኹም ነብላ። ሰናይ ምክትታል። ኣንታ ሃቢ፣ እታ ናተይ ሃቢ። ኣንታ ሃቢ፣ ናተይ እያ። ኣንታ ሃቢ። ኣነ እዛ ዝሓዝኳ ዲኻ ትምንጥለኒ? እምቢ፣ እምቢ፣ ሃቢ፣ ኣንታ ሃቢ። ኣቲ ማማ ራእየ ስእሊ ምንጥለኒ ኣሎ። እምቢ፣ ስታሕታ ሃቢ። ኣንታ እዛ ዝሓዝኳ ዲኻ ትምንጥለኒ? ፈንያ። السلام عليكم ورحمة الله وبركاته. መርሓባ። ሙኽታር ወደይ፣ ሂባ ጓለይ፣ ከመይ ውዒልኩም? ባባ፣ እንታይ እዩ እዚ? እንታይ እዩ እዚ? ባባ፣ እንታይ እዩ እዚ? ኣነ እዩ ዝሕዞ፣ ኣነ እዩ ዝሕዞ። ሕራይ፣ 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 ሓንሳብ፣ ሓንሳብ፣ ኣንታ ግደፍ፣ ክቦ፣ ክቦ፣ ባዕለይ ክዕድለኩም እዩ፣ ሓንሳብ። ሕራይ፣ ንኹልኹም እዩ፣ ሓንሳብ ዓቕሊ ግበሩ። ሕራይ በሉ፣ ሕራይ፣ ሓሓንቲ ውሰዱ። ሓሓንቲ ወሲድኩም ኪዱ። السلام عليكم ورحمة الله وبركاته. ከመይ ውዒልኩም ዞም ደቀይ? وعليكم السلام ورحمة الله وبركاته. እወ፣ መጽየ። እምበኣር ድሕሪ ጽባሕ እንሻኣላህ እቲ ዝዓበየን ዝኸበረን ሰይድና መሓመድ ሰለላሁ ዐለይሂ ወሰለም ዝተወለዱሉ መዓልቲ መውሊደ ነቢ መዓልቲ እዩ። ዋ ባባ፣ ኣትዩ ድዩ? እወ፣ ኣትዩ፣ ኣትዩ ዞም ደቀይ። ኣሽ፣ ቤላ፣ ቤላ። ባባ፣ ኣትዩ ድዩ? እንዳ ማዕስ እንዲ ክብል ቀኒ። ኣትዩ እንዲ፣ ማሻኣላህ። እንሆ እቶም ነዘን ክልተ ዓለማት ራሕማን ርህራሄን ተባሂሎም ዝተላእኩ ደምዳሚ ነቢያት ካብታ ቅድስቲ ማህፀን ዝተወለዱላ ቅድስትን ክብርትን መዓልቲ ደበኽ ኢላትና ኣላ ዞም ደቀይ። ጽቡቕ ጌርካ ባቤ። ኩላትና ድማ ናብቲ ቅርዓት ጃምዕ ኣልኹለፋ ኣራሽዲን ኬድና ንክብሪ ሰይድና መሓመድ ሰለላሁ ዐለይሂ ወሰለም ዝተዳለወ መደባት ክንርኢ ኢና። ከመይ ደኣ ዞም ደቀይ? ብዓጀባ እምበር ብሓደ ኮይንና ክንከይድ ኢና። ንኹሎም ኣዕሩኽትኹምን መሓዙትኩምን እውን ካብ ሕጂ ኣትሒዝኩም ንገርዎም ኢኹም። ክፈልጥዎ ሕራይ ዶ ዞም ደቀይ? እሞ ባቤ፣ ክሳብ ሽዑ ደኣ መታን ነቲ ክቡርን ታሪኻውን መዓልቲ ኣድላይነቱ ፈሊጥና ክነብዕል፣ ገለ ብዛዕባ ኣገዳስነት መውሊደ ነቢ ሰለላሁ ዐለይሂ ወሰለም እንታይ ምዃኑ ዘይትነግረና? እወ ባባ፣ ሓቂ ኣላ፣ ንገረና። እወ፣ ሰይድና ሙሓመድ ሰለላሁ ዐለይሂ ወሰለም ዝተወለድሉ ክቡርን ምሩጽን ዕለት ዘኪርና ከነኽብርሲ እንታይ እዩ ኣገዳስነቱ? ካብ ምውላድ ሰይድና ሙሓመድ ሰለላሁ ዐለይሂ ወሰለም ዝዓቢ ፈድልን ራሕማን ስለ ዘይርከብ፣ ብምውላዶም ክንሕጎስ እዩ ዝግብኣና። ንዝተወለዱሉን ካብ ረቢ መልእኽቲ ዝተቐበሉን ንረቢ ንምምስጋን ሶኒ መዓልቲ ብጾም ይዝክርዎ ነይሮም። ባባየን፣ ንምንታይ ደኣ ሶኒ ይጾሙ ነይሮም? እወ መርዋ ጓለይ፣ ጽቡቕ ሕቶ እዩ። ካብ ብጾቶም ከምዚ ዓይነት ሕቶ ቀሪቡሎም ነይሩ እዩ። እዛ መዓልቲ እዚኣ ዝተወለድኩላን ተልእኾ ካብ ረቢ ዝተቐበልኩላን እያ ክብሉ መለሱሎም። እወ ብሓቂ፣ ካብዚ ዝዓቢ ናይ ሓጎስ መዓልቲ ፍጹም የለን። እወ ብርግጽ የለን። ኣብዚ ክቡር መዓልቲ ስድራ ቤት ክንተኣኻኸብ፣ ሰላምታ ክንለዋወጥ፣ ካብ ታሪኽ ዛንታታት ሰይድና መሓመድ ሰለላሁ ዐለይሂ ወሰለም ክንዘኻኸር፣ ሰላት ዓለ ነቢ ክነብዝሕ፣ ቆልዑ ድማ ኣናሺድ፣ መዝሙር እንዳሰምዑ፣ ነቲ በዓል ዝገልጽ ህያባት እንዳተለዋወጡ ተሓጒሶም ክውዕሉ፣ ንሕና ድማ ንዘኽታማት ክንዕንግል፣ ንስኡናት ሰደቓ እንዳለገስና ክነብዕሎ እዩ ዘለና። ኣብ ቅድሚ ረቢ ካብዚ ዝዓቢ ሰናይ ተግባራት ኣሎ ድዩ? የለን ባባ። ባባ፣ ባባ፣ ቀደም ብንእስነትኩም ከለኹም መውሊደ ነቢ ሰለላሁ ዐለይሂ ወሰለም ተብዕሉ ነይርኩም? ከመይ ደኣ ዝወደይ? ንሕና ንባዕልና ህይወትና ምስ መዓልቲ መውሊደ ነቢ ሰለላሁ ዐለይሂ ወሰለም ብዙሕ ምትእስሳር እዩ ዘለዎ። ኣነ ይዝከረኒ ብቆልዓይ እንከለኹ ኣቦይ ረቢ ርሓመሉ ዓመት ዓመት ናብዚ ቅርዓት ኹለፋእ ራሺዲን ሒዝና ይመጽእ ነይሩ። ሽዑ ኮኳ ንሰቲ፣ ባሽኩቲ ንወሃብ፣ ነሺድ ንሰምዕ ነርና። ናይ ሽዑ ነሺድ ክሳብ ሎሚ ኣብ ህይወትና ዘይርሳዕ፣ ያ መርሓባን ቢሙሓመዲን፣ ኣብ 12 ረቢዕል ኣወል ኣብ መካ ተወሊዶም ነቢዩና ረሱል ዝብል ካልእ ክንደይ ነሺዳት ነይሩ እዩ። ክሳብ ሎሚ ንዝክሮ። ሓደ ግዜ እውን ኣብ መዓሃደ ዲን ንመሃር ነርና። ክንደይ እሞ ክብለኩም እየ። ስለዚ ሲ ዓብዪ ጽልዋ እዩ ዘለዎ እዞም ደቀይ። ባባ፣ ባባ፣ ወለዶ ሰይድና መሓመድ ሰለላሁ ዓለይሂ ወሰለም ካበይ ይጅምር? እወ፣ ጽቡቕ ሕቶ እዩ ፍኣድ ወደይ። ካብ ሰይድና እስማዒል ዓለይሂ ሰላም ናብቶም ኣቦ ነቢያትን ልኡኻትን ዝኾኑ ሰይድና እብራሂም ዓለይሂ ሰላም እዩ ዝበጽሕ። ኣቦኦም ዓብዱላህ እብኒ ዓብዱልሙጠሊብ ይበሃል። ኣዲኦም ድማ ሰይዳ ኣሚና ቢንት ወሃብ ይበሃላ። ሒዝኩም ዘለኹም እዞም ደቀይ? እወ ባባ፣ ሒዝናካ ኣለና። ጽቡቕ፣ ጽቡቕ እዞም ደቀይ። ዓብዱላህ ኣብ መካ ምስ ኣሰይዳ ኣሚና ድሕሪ ምውሳቦም ነዊሕ ከይጸንሑ ብሕማም ኣብ መዲና ዓረፉ። ዓብዱላህ ክዓርፉ እንከለዉ ወዲ 25 ዓመት መንእሰይ ነበሩ። ዓብዱላህ ክልተ ወርሒ ቅድሚ ሰይድና መሓመድ ሰለላሁ ዓለይሂ ወሰለም ምውላዶም እዮም ዓሪፎም። ነቢ ሙሓመድ ሰለላሁ ዓለይሂ ወሰለም ሶኒ መዓልቲ ዕለት 12 ረቢዕል ኣወል ብፈረንጂ ድማ 571 ኣብ መካ ተወሊዶም። ብድሕሪኡ ኸ ባባየ? ጽቡቕ ምኽታር ወደይ። ኣቦሓጎም ዓብዱልሙጠሊብ ሙሓመድ ኢሎም ሰመይዎም። ኣብቲ እዋን እቲ መሓመድ ዝብል ኣስማት ዝውቱር ኣይነበረን። መብዛሕትኡ ኣስማት ናይ ጣዖታት ባርነት ዘንጸባርቕ እዩ ነይሩ። ሙሓመድ ማለት ከኣ እዞም ደቀይ ምስጉን ማለት እዩ። ባባ፣ ብድሕሪኡ ኸ? ብድሕሪ እዚ ሂባ ጓለይ፣ ከም ልምዲ ናይ ኣዕራብ፣ ቆልዑ ምስ ተወለዱ ናብ ገጠር ይለኣኹ ነይሮም። መታን ቋንቋ ክመልኩን ኣብ ንጹህ ኣየር ክዓብዩን። ስለዚ ሰይድና መሓመድ ሰለላሁ ዓለይሂ ወሰለም ምስ መጥበዊቶምን መዕበይቶምን ዝኾነ ኣሰይዳ ሓሊማ ክነብሩ ድሕሪ ምጽናሕ፣ ወዲ 6 ዓመት ምስ ኮኑ ናብ ወላዲቶም ኣሰይዳ ኣሚና ተመለሱ። ኣዲኦም ድማ ኣብ 6 ዓመቶም ዓረፋ። ሓቂ ባባየ፣ ሰይድና መሓመድ ሰለላሁ ዓለይሂ ወሰለም ብዘይ ኣቦን ብዘይ ኣደን ዘኽታም እዮም ዓብዮም? እወ፣ ጽቡቕ ኣለኺ መወዳ ጓለይ። ዘኽታም እዮም ዓብዮም። ብድሕሪ እዚ ምስ ኣባሓጎኦም ዓብዮም። ኣባሓጎኦም ድማ ወዲ 8 ዓመት ምስ ኮኑ ዓረፉ። ናብ ሓወቦኦም ኣቢ ጣልብ ተሰጋገሩ። ወዲ 25 ዓመት ምስ ኮኑ፣ ምስተን ክብርቲ በዓልቲ ቤቶም ኣሰይዳ ኸዲጃ ቢንት ኽወይሊድ ተመርዓዉ። ንሶም ወዲ 25 ዓመት፣ ንሰን ድማ ጓል 40 ዓመት ነበራ። ካብአን ቆልዑ ወሊዶም ብፍቕሪ ምስአን ን23 ዓመት ነበሩ። ክሳብ ክብርቲ በዓልቲ ቤቶም ኣሰይዳ ኸዲጃ ኣብ መበል 63 ዕድሚአን ብሞት ዝፍለየኦም ድማ ካልእ ሰበይቲ ከየእተዉ ብሓደ ነበሩ። ንሰን ምስ ዓረፋ እዮም ካልእ ሰበይቲ ዘእተዉ። ኣቦ ስሞያ፣ ነቢዩና ሙሓመድ ሰለላሁ ዓለይሂ ወሰለም መልእኽቲ ረቢ ምስ ወረዶም እንታይ እንታይ ለውጥታት እዮም ኣተኣታትዮም? ጽቡቕ ሕቶ እዩ ኣደ ስሞያ። መልእኽቲ ረቦም ምስ ተቐበሉ ፈለማ እቲ ኣብ ብዝሒ ኣማልኽቲ ዝኣምኑ ዝነበሩ ንኽቋረጽ ናብ ሓደ ረቢ መሻርኽቲ ዘይብሉ ክኣምኑ ብጽኑዕ ተቓለስዎም። ኣብ ቅድስቲ ካዕባ ኣልሙከረማ ጥራይ 360 ኣማልኽቲ ጣዖታት ነይሮም። ነዚኦም ኣዕነውዎም። ካልእ መስተ፣ ዝሙት፣ ስርቂ፣ ቅትለት፣ ዓመጽ፣ ሓሶት፣ ዝምታ፣ ክትራን ኩሉ ብጥብቂ ኮነንዎ። ብተወሳኺ ኣብ መንጎ ብዙሓት ቀቢላታት ዝነበረ ናይ ነዊሕ ዓመታት፣ ኣብ ገሊኡ ናይ 70 ዓመታት ዝኸደ፣ እሂ ገመልካ ኣብ ግራተይ ኣትዩ፣ እሂ ጤልካ ናብ ሕዛተይ ኣትያ እናበልካ ሓያል ደም ምፍሳስን ምቅታልን ዝካየደሉ ዝነበረ ፍጹም ከም ዝቋረጽን ኣብ መንጎኦም ሕውነት ከም ዝነግስን ገበሩ። ካልእ ኸ ባባ? ካልእ ድማ መወዳ ጓለይ፣ ኣብ ግዜ ጃሂልያ ድንቁርና ዝዓብለሎ ዘመን ዝነብሩ ዝነበሩ ሰባት ኣብ ደቂ ኣንስትዮ ትሑት ኣረኣእያ መሰል ጓል ኣንስተይቲ ምግሃስ ጥራይ ደይኮነ፣ ክሳብ ጓል ኣንስተይቲ እንተወሊዶም ይሓንኩ፣ ከምዚ ዝዋረዱን ዝነዓቑን ክብሪ ዝስእኑን ኮይኑ ይስምዖም ነበሩ። እዋእ፣ ባባየ፣ ጓል ወሊድና ኢሎም ድዮም? እወ መርዋ ጓለይ፣ ጓል ወሊድና ኢሎም እዮም። ገሊኦም ክሳብ ነተን ዝተወልዳ ቆልዑ ከም ስርዓት ብህይወት እንከለዋ እንዳረኣያ እንዳሰምዓ ኣብ ጉድጓድ ኣእትዮም ይቐብርወን ነበሩ። እውይ! ኣዑዙ ቢላህ ምን ሸይጣን ረጂም። ብህይወተን ከለዋ ቀብርወን? እወ፣ ይቐብርወን ነይሮም። ደሓር ግን ነዚ ስራሕ እዚ ፍጹም ኣወገድዎ። ማዕርነት ጓል ኣንስተይትን መሰላን ከም ዝኽበር ገበሩ። ኣብዚ ግዜ እዚ ድማ እየን ኣሰይዳ ሱመያ እስልምና ብምቕባለን እስልምና ማዕርነት ሂብወን ከብቅዓ ንፈለማ ግዜ ብኸሓድቲ ቁረሽ ተቐቲለን ኣብ እስልምና ቀዳመይቲ ጓል ኣንስተይቲ ስውእቲ ዝኾና። ኣላህ፣ ብመስዋእተን ጀና ዓዲገን። እስኪ ረቢ ንጀና በለን። ኣሚን። ካልእ እውን ኣብ ውርሻ ጓል ኣንስተይትን ቆልዑን ኣይወርሱን እዮም ነይሮም። ብጀካ እቲ ዝሓየለ ፈረሰኛ ተዋጋኣይ፣ ንሱ ጥራይ ዝወርስ ነይሩ። ከምቲ ኣላህ ስብሓንሁ ወተዓላ ዘውረደሎም ሕጊ ሸሪዓ ገይሮም፣ ኩሉ ኣባል ናይታ ስድራ፣ ቆልዓ ይኹን ዓቢ፣ ከም ዝወርስ ገይሮሞ ማለት እዩ። ኣቦ ሱመያ፣ ምስ ቆልዑኸ ከመይ ዓይነት ኣቀራርባን ኣተሓሕዛን እዩ ነይርዎም? ምስ ቆልዑ ብዝኾነ መለክዒ ዘይልካዕ ኣዝዩ ኣዝዩ ረዚን ፍቕርን ፍትወትን ምሕብሓብን ምሕንቃቕን እዩ ነይርዎም። ፍሉይ ግዜ ሂቦም የጻወትዎም፣ ይሓቕፍዎም፣ የሐንቅቕዎም። እንታይ እሞ ክብለኪ፣ ናይ ብሓቂ ናይ ብሓቂ ኣብነታዊ ኣቦ እዮም ነይሮም። ማሻኣላህ። እስኪ ገለ ፍሉይ ኣብነት ካብቲ ዝገብርዎ ዝነበሩ ንገረና። እዞም ደቅና እውን ንዕኡ ሰሚዖም ባህታ እንተፈጠረሎም። ሓራይ ጽቡቕ። ንሓሰንን ሑሴንን ዝተባህሉ ደቂ ኣሰይዳ ፋጢማ ጓሎም ንኹሎም ረቢ ፍትወሎም። ካብ መጠን ንላዕሊ ወሰን ዘይብሉ ይፈትውዎምን የሕንቅዎምን ይሕብሕብዎምን ነበሩ። ሓደ ግዜ ነቢ ሙሓመድ ሰለላሁ ዐለይሂ ወሰለም ምስ ብጾቶም ኣብ ሰላት እናሰገዱ እንከለዉ፣ ሓደ ካብዞም ቆልዑ መጺኡ ኣብ ዝባኖም ደይቡ ኮፍ በለ። ክሳብ ብጾቶም ከይተረፉ እንታይ ኮይኖም እዮም ኢሎም ዝሻቐሉ ኣብ ስጁድ፣ ኣብ ስግዳን ጸንሑ። ደሓር ግን እቲ ቆልዓ ባዕሉ ምስ ወረደ ካብ ስግዳኖም ቀንዑ እሞ ሰላቶም ዛዘሙ። ደሓር ሰይድና መሓመድ ሰለላሁ ዐለይሂ ወሰለም ንብጾቶም፣ "እዚ ቆልዓ ኣብ ዝባነይ ደይቡ ጸኒሑ፣ ቅንዕ እንተኢለ ከይወርድ እሞ ካብ ድሌታቱ ከይኩለፍ ኢለ እየ ስጁድ ወይ ስግዳን ኣንዊሐ ጸኒሐ" በልዎም። ስብሓነላህ፣ ከመይ ዓይነት ኣኽላቕ እዩ ነይርዎም ሰለላሁ ዐለይሂ ወሰለም? ማሻኣላህ ኣኽላቕወ። ካልእ እውን ኣብ ቅድሚ ኣልኣቕራዕ ቢን ሓቢስ ዝተባህለ ብጻዮም ንወዲ ጓሎም ምስ ሰዓምዎ፣ ሽዑ ኣልኣቕራዕ፣ "ኣነ 10 ቆልዑ ኣለዉኒ፣ ግና ንሓደ ካብኣቶም ስዒመ ኣይፈልጥን እየ" ምስ በሎም፣ "መን ላ የርሓም ላ ዩርሓም" ማለት ነቲ ዘይርህርህ ረቢ ድማ ኣይርህርሃሉን እዩ በልዎ። ማሻኣላህ፣ ከምቲ ኣሰር ናይ ሰይድና መሓመድ ሰለላሁ ዐለይሂ ወሰለም ንደቅና ነፍቅርን ነሕንቅቕን ረቢ ግበረና እስከ እንሻኣላህ። እንሻኣላህ፣ እንሻኣላህ። ከምኡ እውን ንዘኽታማት ቆልዑ ብዘይ መጠን መወዳድርቲ ዘይብሉ ጥርዚ ዝበጽሕ ፍቕርን ፍትወትን እዩ ነይርዎም። ንዘኽታማት ቆልዑ ይሓቕፍዎም፣ የጻውትዎምን ርእሶም ይደርዝዎምን ግዜ ሂቦም የዘናግዕዎምን ነበሩ። ከምቲ ኣቐዲምና ዝገለጽናዮ፣ ብዘይ ኣቦ ብዘይ ኣደ ዘኽታም ኮይኖም ስለ ዝዓበዩ፣ ንዘኽትምና ሃስዩኡን ጽልኡን ኣጸቢቖም ስለ ዝፈልጥዎ፣ ብዘኽታማት ብጣዕሚ ብጣዕሚ ኣጥቢቖም እዮም ተላብዮሙና። ንዘኽታማት ዝኣለየን ዝሓብሓበን ኣብቲ ካልኣይ ዓለም ኣብ ጀና ደረጅኡ ልክዕ ከምዘን ክልተ ፈጺመን ዘይፈላለያ ኣጻብዕቲ ምሳይ ክኸውን እዩ ወይ ምሳይ ክነብር እዩ ኢሎሙና። ንሓባሪትን ማእከለይቲ ጻብዕቶም እንዳመልከቱ ነጊሮሙና። ምስ በዓልቲ ቤቶም ኣብ ገዝኦም ከ ከመይ ዓይነት ፍቕርን ፍትወትን ክብረትን እዩ ነይርዎም? ማሻኣላህ። ኣብ ገዝኦም ምስ ስድራ ቤቶም ፍቕርን ባህታን ሓጎስን ወኻዕታን ዝዓብለሎ ናብራ እዮም ዝነብሩ ነይሮም። ኣሰይዳ ዓይሻ በዓልቲ ቤቶም ሰይድና መሓመድ ሰለላሁ ዐለይሂ ወሰለም ረቢ ይፍተወለን ከምዚ ይብላ ነበራ። ሓደ ግዜ ኣብ መገሻ እንከለና ኣብ ሓደ ቦታ ኣዕሪፍና ንበይንና ነይርና። ሽዑ ኣነን በዓል ቤተይን ሰይድና መሓመድ ሰለላሁ ዐለይሂ ወሰለም ቅድድም ጉያ እግሪ ገበርና እሞ ሽዑ ኣነ ቀደምክዎም። ደሓር ድሕሪ ነዊሕ ግዜ ካልእ መዓልቲ ድማ ከምኡ ቅድድም ጉያ እግሪ ገበርና። ሽዑ ኣነ ረጒደ ሚዛን ወሲኸ ቁሩብ ሓፊሰ ስለ ዝነበርኩ ንሶም ቀደሙኒ። ሽዑ እዛ ሎሚ ዝቐደምኩኺ ምስታ ቅድሚ ሕጂ ዝቐደምክኒ ማዕረ ኮይና ኣላ ኢሎምኒ ይብላ። እሞ እዚኣ ኸዓ ጽብቕቲ። ኣቡ ሱመያ ጽቡቕ ኣብነት እዮም ኮይኖምና ዘለዉ። ከም ኣዚና ንፋቶን ንፋቐርን ሰብ ሓዳር መጠን ድሕሪ ሕጂ ኣነ ንስኻ እውን ጉያ ቅድድም ክንገብር ኢና። ጽቡቕ ሓሳብ እምበር ኣምጺኺ። እሞ ደኣ ትቕድምኒ ዲኺ? ተዋጽኣኪ ድያ? ዋኣቲ ማማ ከም ናይ ቆልዑት ትጓየዩ? ስፖርቲ ናይ ቆልዑ ጥራይ ኣይኮነን፣ ናይ ኩሉ እዩ። ጥራይ ግደፍዋ፣ ክንቀዳደም ኢና። ኢሂዘም ደቀይ፣ መን ስዕር? ደሓን፣ ሽዑ የራኽበና እዞም ደቀይ፣ ሕራይ ዶ? በሉ፣ ሎሚ ኣብዚ ይኣኽለና። እዚ ኩሉ ክነግረኩም ዝጸናሕኩ ታሪኽ ሰይድና ሙሓመድ ሰለላሁ ዐለይሂ ወሰለም ከይትርስዕዎ፣ ኣብ ልብኹም ሓዝዎ። ዝተረፈ ድማ እንሻኣላህ ኣብቲ ቅርዓት ናይ ጃምዓ ኣልኹለፋ ኣራሺዲን ዝግበር ስነ ስርዓት ኣከባብራ ናይቲ በዓል ከይድና ክንምልኦ ኢና። ረቢ ወፍቐና እንሻኣላህ ነዞም ደቀይ። ኣሚን እንሻኣላህ ባባይ። እሞ ኣደ ስሞያ ምሳሕ መቕርብልና ተመሲሕና ስራሕ ክንከይድ እንሻኣላህ። ሕራይ ክቐራርብ እየ። ጽቡቕ። ሕራይ ንዕናይ በሉ እዞም ደቀይ፣ ንስኹም ከኣ ኣእዳውኩም ተሓጸቡ። ንዕናይ ንእቶ።